That's a kid show. ኣብ ሃንቲ ንእሽቶ ዓዲ ሮቤል ዝበሃል ቆልዓ ነበረ። ዝፈትዎ ርግቢት ከኣ ነበሮ። ናኒ ይበሃል። ሮቤል ብዙሕ ሕልሚ ነበሮ፣ ግን ሓደ ግዜ ራእዩ ንክበጽሖ ይከብዶ ነበረ። ናኒ ኩሉ ግዜ ኣብ ጎኑ ኮይኑ ኣጆኻ ይብሎ ነበረ። ሮቤል ብጣዕሚ ንፋዕ ቆልዓ እዩ። ንግሆ ደንዝዩ ኣብ ቤት ይሕገዝ፣ ኣብ መንገዲ ይሰርሕ፣ ኣብ ትምህርቲ ድማ ብዙሕ ጻዕሪ ይገብር ነበረ። ሓደ መዓልቲ ሮቤል ክሰርሕ ናብ ሓደ ቦታ ይኸይድ ነበረ። ናኒ ኣብ መሬት ኮይኑ ክብርር ይፍትን፣ ሮቤል ከኣ ይርእዮ ነበረ። ናኒ ክብርር ይፍትን ነበረ፣ ግን ደጊሙ ይወድቕ ነበረ። ሮቤል ደው ኢሉ ንዝፈትዋ ርግቢት ናኒ ብትዕግስቲ ይመልከት ነበረ። ናኒ ድማ ኣይተሓድሰን። ድሕሪ ብዙሕ ምፍታን ደጊሙ ንኽበርር ይፍትን ነበረ። እዚ ራእይ ንልቢ ሮቤል ሓጎስ ፈጠረሉ፣ ጽቡቕ ድልየት እውን ተመንየ። ሮቤል ድማ ከም እቲ ዝፈትዋ ርግቢት ናኒ ክኸውን ወሰነ። ኣብ ትምህርቲ እኳ እንተኸበዶ እውን ኣይተዓንከፈን። መዓልቲ ብመዓልቲ እንዳሓየለ ይነብር ነበረ። ይመሃር፣ ይጽዕር። ንእሽቶ ብርቱዕ ዝበለ ወይ ንእሽቶ ነገር እንተተረኽቢኡ እኳ ብደስታ ይቐበሎ ነበረ። ዝኸበዶ ብከሊል ክስዕሮ ጀመረ። ካብኡ ካብ ግዜ ናብ ግዜ ድሕሪ ብዙሕ መዓልታት ሮቤል ለውጡ ከርኢ ጀመረ። ዝነበረ ፍርሒ ቀሊል ኮነ፣ ተስፋ ድማ ኣብ ልቡ ዓብይ ኮነ። ሮቤል ድማ እታ ናኒ ክብረርላ ዝጀመረሉ መዓልቲ ኣይረስዖን። ምኽንያቱ ሮቤል ካብ ንእሽቶ እንስሳ ዓብይ ትምህርቲ ተማሂሮ ነበረ። እዚ ዛንታ ንኹሎም ቆልዓ ዓብይ ትምህርቲ እዩ። ንእሽቶ ጻዕሪ እኳ እንተኾነ ኣብ መወዳእታ ዓብይ ሓይሊ ይኸውን። ስለዚ ቆልዓ ራእይኩምን መጻኢኩም ከም ርግቢት ናኒ ኩኑ።